ክቡራት ቤተሰብ ከመይ ጸንሑ ሰላምታይ ኣብ ዘለኹም መብጻሕኩም እናበልኩ ኣብ ናይ ሎማዓንቲ ቪድዮ ገበነኛታት ኣብ ዓይኒ ካሜራ ውሽጢ ከም ዘለውን ከይፈለጡ ካብ ቤት ማሕዩር ንምህዳም ፈተነ ዝገብርዎ ቪድዮ ሒዘልኩም መጽእ ኣለኹ። እቲ መደብ ከም እትፈትውዎ ኣይጠራጠርን። ላይክ ኢልኩም ብምጅማር ንኽትዕዘብዎ ንሓትትኩ። ናብዚ ቻናል እውን ሓደሽቲ ዝኾንኩም ሰብስክራይብ ኣብ እትብል በተን ሓንቲ ሻዕ ብምጥዋዕ ናብዚ ቻናል ተጸንበሩ። ናብቲ ናይ ሎማዓንቲ መደብ ክወስደኩም ብዙሓት ነዚ ናይ መምለጢ ሜላ ናይ ዘሄስት ፊልም ከም ዝመስል እዮም ዝዛረቡ። ክልተ ናይ ካናዳ እሱራት ብሄሊኮፕተር ካብ ቤት ማሕዩር ብትብዓት ንምህዳም ፈቲኖም እዮም። እቲ ፈተነ ተኻየደ ብናይ አውሮፓ ኣቆጻጽራ ኣብ 2013 ዓመተ ምህረት እዩ። ኣብቲ ቪድዮ እውን ከም እትርእይዎ ዘለኹም ክልቲኦም ኣብ ኩቢክ ቤት ማሕዩር ናብ ቆርቆሮ ወፂኦም ናብቲ ሄሊኮፕተር ንምብጻሕ ተንጠልጢሎም እዩ ዘርእየና። እዚ ናይ ምህዳም ሜላ ተቐናበረሉ ሚስጥራዊ ብዝኾነ ብናይ ጽሑፍ መልእኽቲ እዩ ነይሩ። እቶም ተሓባበርቶም እውን ሄሊኮፕተር ተኻርዮም ንካሃድሙ ክሕግዝዎም መፂኦም እዮም ዝርከቡ። እቲ ፓይለት ኣዝዩ ከም ዝድነቕ ዋላ ሓንቲ ጥርጥር የብሉን። ኣብቲ ቪድዮ ትዕዘብዎ ከም ዘለኹም ክልቲኦም እሱራት ኣብቲ ገመድ ተንጠልጢሎም ናብቲ ቆርቆሮ ንምሕኳር እናተፈሓጠሩ እዩ ዘርእየና። ብዙሕ እውን ጻዕሪ ይገብሩ። ካብቶም ሓጋዚኦም መንጎ እውን ናብ ላዕሊ ሓፍ ከብሎም እኳ እንተፈተነ መሊሶም ግን ናብ ታሕቲ ይወርዱ። እቲ ፈተነ ከይተሳኻዕ ስለተረፈ ንምጽባይ ዓቕሊ ዝሰኣነ እዚ ፓይለት ምስቲ ገመዶም ኣብቲ ላዕሊ ኣየር ናብረረ ክወስዶም ጀመረ። ኣብቲ ዳሓር እውን ኣብቲ ቀረባ ቦታ ዝኾነ ኣቐዲሞም ዘዳለውዎ ማኪና ስለ ዝነበረ ብኡ ገይሮም ካሃድሙ ክኢሎም እዮም። እግሮም ኣብ መሬት ስለ ዝዓረፈ ምናልባሽ ተሓጒሶም ክኾኑ ይኽእሉ እዮም። ኮይኑ ግን እዚ ኩሉ ብምግባር ናጽነቶም ንምርካብ ኣብ ኣየር ዋላ እኳ እንተበረሩ ከይተሳኻዐ እቶም እሱራት ይኹኑ እቶም ሓገዝቶም ድሕሪ ተወሰነ ሰዓታት ንድሓር ኣብ ትሕቲ ቀይዲ ክውዕሉ ክኢሎም እዮም። እቲ ካልእ ብናይ አውሮፓ ኣቆጻጽራ ኣብ ጁን 2011 ዓመተ ምህረት ቀታሊ ሰብ ተባሂሉ ተኸሰሰ። እዚ ገበነኛ ንዕዘቦ እዩ ዝኸውን። ካብዚኣቶም ቴሌፎን ናዕደሉ ዘለው እሱራት መንጎ ኣርኪ ተባሃለ እሱር እቲ ኣቓልቡ ኣብ ቴሌፎን ዘይኮነስ ኣብ ናይ ምህዳም ፈተነ ንምግባር ሓሳብ ውሽጢ እዩ ዝርከብ። ነዚ ዕድል ንኽጥቀም ኣብቲ ቴሌፎን ንልዕሊ 20 ደቂቕ ጸኒሑ እዩ። ካብ ቴክሳስ ቤት ማሕዩር ንምህዳም ወሲኑ እዩ። ምንም ዓይነት ተቐናበረ ተንኮል ወይ እውን ሕልኽልኽ ዝበለ ትልሚ ኣይገበረን። ብቐሊሉ ከምቲ ትርእይዎ ዘለኹም በቲ ናይ መእተዊ ማዕጾ ብምውጻእ ነቶም ፖላይስ ንምህራም እናፈተነ እዩ። ንሱ ጥራይ ዘይኮነስ ማክሊን ኬስ ተባሃለ ገበነኛ እውን ሓቢርዎ ብምዃን ምስቶም ፖላይስ ናብ ግጥም ይኣቱ። ኣብቲ ምስሊ ትርእይዎ ከም ዘለኹም እውን እቲ ዕግርግር ልዑል እዩ ነይሩ። ብምዃኑ እውን ካብቶም ኦፊሰራት እቲ ሓደ ኣብ ርእሱ ማህሲቲ ስለ ዝበጽሖ ናብ ሕክምና ክኸይድ ተገይሩ እዩ። ኣብዚ ኣጋጣሚ ኣርኪ ክሃድም ዝኸኣለ እንትኾን ማክሊስኪ ግን ዕድል ስለ ዘይቀንዖ ተታሒዙ ናብ ቤት ማሕዩር ይኣቱ። ብናይ ሰብ ቅትለት ገበን ን40 ዓመታት ተፈርደሉ ኣርኪ ዋላ እኳ እንተሃደመ ድሕሪ 3 መዓልትታት ግን ክትሓዝ ክኢሉ እዩ። ንኣዲኡ ቼክሪ እውን ንዕኡ ክትሓብእ ስለ ዝፈተነት ተኸሲሳ እያ። ብናይ አውሮፓ ኣቆጻጽራ ኣብ 2015 ዓመተ ምህረት ኣብ ላሲ ሰሜን ምብራቕ ሮማንያ ሓደ ሓላውን ክልተ እሱራት ናብ ቫን ንኽወስዶም ስራሕ ይወሃቦ። ካብዚ እንድሓር እቲ ናይ ሲሲቲቪ ቅዳሕ ከም ዘርእዮ እንተኾይኑ ዘደንቕ ዝኾነን ካብ ኩሉ ንላዕሊ ጽቡቕ ዝኾነ ጌጋ ዘርኢ እዩ ነይሩ። ሰለስቲኦም ካብቲ ቤት ማእሰርቲ ወፂኦም ናብቲ ናይ ማኪና ጠጠው መበሊ ዝነበረ ቫን እንትኸዱ እቲ ሓደ እሱር ንምህዳም ጽቡቕ ዝኾነ ኣጋጣሚ ስለ ዝረኣየ ብቕልጡፍ እናጎየ ነቲ ሓጹር ክናጠሩ ፈተነ። ከምዚ ዘይተጸበየ ተሓላዊ እውን ነቲ ሓደ እሱር ገዲፉ ነቲ ሓደ ንምሓዝ ነቲ ማዕጾ ከፊት ይጎይ ፈጺሙ ከምዚ የጓነፍ ኢሉ ዘይተጸበየ እዚ ገበነኛ ንባዕሉ ኣብ ዘገርም ኩነታት ውሽጢ ስለ ዝረኸቦ ዝኾነ ዓይነት እሱር ነቲ ዕድል ተዘጋጥሞ ክገብሮ ዝኽእል ዓይነት በቲ ዝረኸቦ ክፉት ማዕጾ ወፂኡ ዕድሉ ንምፍታን ብቕልጡፍ ይጎይ። ኣብዚ ሰዓት ብክልቲኦም እሱራት ኣብ መንጎ ተቐርቀረ ዝሓላዊ እቲ ሓደ ብኻልእ ኣንፈት እንትኸድ እቲ ካልእ ድማ ብተጸራሪ ብምህዳሙ ድንግርግር ኢልዎ ኣብቲ ዳሓር እውን ነቲ ሓደ ክጎዮ ይጅምር። ኮይኑ ግን ብዘገርም ኩነታት እቲ ሓደ ድሕሪ መዓልትታት እንትተሓዝ እቲ ሓደ ግን ክርከብ ከይከኣለ ተሪፉ እዩ።
كم نيروبا قططرا أب أغسطس 27 ب1995 عام تمرت حدا عبي بولدوزر أب دنمارك كوفانكو قربانا بزخونه عبيني حلوة سكريتي ناب زنبرو ناب بيت مأسرت مندق أفريسو سلازاتوه 12 أسرات بقلطف كهدمو كيدوم يوم እቲ ቤት ማሕዩር ብዴንማርክ ኣዝዩ ሓደገኛን ፈላጣት እሱራት ሒዙ ዝነበረ እንትኾን እቶም ዝሃደሙ ድማ 4 ሰራቕቲ 3 ሓሽሽ መዘዋወርትን 5 ቀተልቲ ሰባት ዝሓዘ ከቢድን ሓደገኛን ቤት ማሕዩር ነይሩ። እዚኣቶም እሱራት እውን ነዚ ዕድል ብምርካቦም ብምጉያይ ናጽነቶም ንምርካብ እንቃዓና ተንፈሱ እንተሃድሙ ነዚ ዕዘብ ዝነበረ ብሓደ ካሜራማን ምኽንያት ክረአ ተኻኢሉ እዩ። ኣብዚ ሰዓት እዚኣቶም ገበነኛታት ዋላ እኳ እንተሃደሙ እቶም ካልኦት ድማ ድሕሪ ተወሰነ ጻንሒት ንምህዳን ፈተነ ገይሮም እዮም። ከምዚ ዝኾነሉ ግን ሃንደበት ዘጓነፈ ነገር ከይመስለኩም ነቲ ቡልዶዘር ምስቲ መንደቕ ዘላተሙ ባዕሉ ናይቲ ቤት ማእሰርቲ እሱር እንትኾን እዚ ገበነኛ ምስቶም ንከሃድሙ ዝገበሮም እሱራት ኣቐዲሙ ይዛረቦም ነይሩ። እሞዳ ነዚኣ መዓልቲ ብምጽባይ እዚ ተንኮለኛ ገበነኛ ነቲ ቡልዶዘር ሰሪቑ ነቲ መንደቕ ክፈርስ ብምግባር ነቶም እሱራት ከምቲ ዝሓሰቡ ይፍትሖም። ኣብቲ ቪድዮ ካሜራ ተቐድሐ ምስሊ ከም ዘርእዮ እቶም እሱራት ካብቲ ቤት ማሕዩር ንሃደሙ እቶም ሓለውቲ ኣብ ድንግርግር ስምዒት ኮይኖም እንታይ ክገብሩ ከም ዘለዎም እንትዘራረቡ ቁልጭ ኣቢሉ ዘርኢ ነይሩ። ካብቶም እሱራት መንጎ እውን እቲ ሓደ ገበነኛ እግሪ ኣውፅእ እናበለ ብሓጎስ እናተዛረበ ይስማዕ። ይኹን እምበር እዚ ቤት ማእሰርቲ ካብ ዘጓንፎ ሃንደበታዊ ዝኾነ ሓደጋ ተማሂሩ ናይ ድሕንነት ካሜራታት ብዝበለጸ ዝገበረ እንትኾን እቲ ዝፈረሰ መንደቕ ግን መሊስካ ንምህናጽ 6 ወርሓት ተወሲዱሉ እዩ። ኣብ መጠረሽታ እዚኣቶም ዝሃደሙ 12 እሱራት ድሕሪ ሓደ ናይ ወርሒ ናጽነት ንድሓር ኣብ ትሕቲ ቀይዲ ውዒሎም ተመሊሶም ነናብ ክፍሎም ኣትዮም እዮም። ኣብ መጠረሽታ ንዕዘቦ ካብ ናይ ቻይና ቤት ማእሰርቲ ንምህዳን ፈተነ ዝገበሩ ሓደገኛ ገበነኛታት እዮም። ናይ ሃቤ ዋንግዳሚንን ጋኒዩንን ናይ 72 እሱራት ኣብ ሰፕተምበር 2 ብ2014 ዓ.ም ካብቲ ቤት ማሕዩር ንምህዳን ፈተነ ገይሮም እዮም። ሰለስቲኦም ሰባት እቲ ናይ ቅትለት ገበን ሓዊሱ ኣዝዩ ሓያል ብዝኾነ ገበን ተኣሲሮም እዮም ነይሮም። ካብዚኣቶም ሰባት መንጎ እቲ ወዲ 50 ዓመት ይብሉን በቲ ዝሰርሖ ስራሕ ናይ ሞት ቅፅዓት ተበይኑሉ እዩ። እሞዳ እዚኣቶም 3 እሱራት ካብቲ ቤት ማሕዩር ንምህዳም ሜላ ኣውፅኦም እዮም። ንቐደም ነቲ ሓደ ሓላዊ ቴሌፎን ክድውል ከም ዝደሊ ይዛረቦ። እቲ ሓላዊ እውን ናብቲ ናይ ምርመራ ክፍሊ ሒዝዎ ይኣቱ። ይሁን እውን ነቲ ሓላዊ ሓንቆ ኣብቲ ድሓር እውን ኣጥቢቑ ብምሕናቕ ይቐትሎ። ክልቲኦም እሱራት ብቕልጡፍ ናብ ክፍሊ ኣቱ ኢሉ እውን ካብቲ ናይ ተሓላዊ ጅባ ቁልፍታት ይወስዱ። ኣብቲ ድሓር እውን ሰለስቲኦም ናይ ፖሊስ ክዳን ተኸዲኖም ካብቲ ቤት ማእሰርቲ ይሃድሙ። ነዚ ዝረኣየ ናይቲ ቤት ማእሰርቲ ሓላፊ ነዚኣቶም ዝረኣየ ናይ $20,000 ሽልማት የዳሉ ኮይኑ ግን ብዙሕ ኣይጸንሑን። ሰለስቲኦም ድሕሪ 10 መዓልትታት ኣብ ትሕቲ ቀይዲ ይውዕሉ። ነዚ ስዒቡ እውን ኣብ ኖቨምበር 13 ጋዩልንን ዋንግዳሚን ተባህሉ ገበነኛታት ናይቲ ቤት ማእሰርቲ ሓላዊ ብምቕታል ናይ ሞት ፍርዲ ብየነሎም። ኣብ ኖቨምበር 3 ብ2015 ዓ.ም ድማ 3 ሓለውቲ ነቲ ስልጣኖም ዘይኣግባቡ ስለተጠቀሙሉ ካብ 3 ክሳብ 6 ዓመት ዝበጽሕ ናይ ማእሰርቲ ቅፅዓት ተበይኑሎም እዩ። ክቡራት ተኸታተልተይ ናይ ሎማዓንቲ ቪድዮ ክሳብ ሕጂ ንዝረኣናዮ ይመስል። ካብቶም ዝረኣኹሞ ንዓኹም ዘደነቐኩም ሜላ ኣየና ይመስል ኣብ ኮመንት ክደፍለይ። ናብ ቻናል ሓድሽ ዝኾንኩም ሰብስክራይብ ብምግባር ቤተሰብ ይኹኑ ኢሉ እውን ላይክን ሸርን ብምባል ናብ ኩሉ ንኽባጻሕ ድጋፍኩም ግለጹለይ።